ካብ 2011 ስጋብ 2013 እዛ ማእለያ ዘይብላ ሰብ ኣብ ሲና ዝተሸጠት ሰብ ቴድሮስ እስኻ ሸጥካያ። ሓደ ክልተ ኢለውን ህይወት ዝጠፍኡ ብኣኻ እንተልዮም ደቂ ዓዲ ይሕን ደቂ ፍልሖ ደቂ ዓድኻ እውን መዓልቲ ቆፂርና ብመደብ እውን ክንመፅእ ንኽእል ኢና። ኣነ ልዕሊ 50 ዝኾኑ መሰኻክር ካብ ኣሜሪካን ካናዳን ብኣካል ዘለዎ ከብፀልካ። ዓቕሚ የብሎምን። እዚ ውራይ ኢልካ ሰንከልከል ወይ ከዓ ሓሳባትና ንምስራቕ ኣበየናይ ኣድሂብና ክንሰርሕ ከም ዘለና ኣድህቦና ንምስራቕ ኢሎም ዝገብርዎ ዘለዉ ስለ ዝኾነ ኣጆም። ካልእ እዚ ቴድሮስ ሸያጢ ኩሊት ደሓን እዩ ማለት ኩሉ ግዜ ሕሱር የሕስረካ መጠን ነብሱ፣ ክቡርካ የኽብረካ መጠን ነብሱ ይብሉ ኣቦታትና። እቲ ሕስረት ናቱ ክግንጸል ስለ ዝደለየ እዩ ዓፈርፈር ክብል ጀሚሩ ዘሎ። ተገንጸል ኢልዎ እዩ፣ ክግንጸል እዩ። ከምዚ ክበሃል ጸንሐ። ቴድሮስ ኣነ ነዊሕ ገይረ ኣለኹ ኣብ ቲክቶክ፣ ኣብ ፓልቶክ ክፈልጦ እየ፣ ኣብ ፌስቡክ ክፈልጦ እየ። ብዓብዩ ከዓ ኣብዚ ናይ ትግራይ ዝነበረ ኩነታት ከዓ ፅቡቅ ገርና ንፋለጥ ኢና። ናይ ክንደይ ኣሕዋትና ገንዘብ፣ ናይ ክንደይ ኣሕዋትና ተጋሩ በዚ ስዑድ ንፈልጦ ሓቅታት ኣሎ። እዚ ከዓ እንድሕር ደኣ ኣገዳሲ ኮይኑ እተን ሰባት እውን ብኣካል እንዳምፃና ወይ ከዓ ኣብዚ ሚድያ እንዳምፃና ክንዝርዝረሉ ንኽእል ኢና። ቴድሮስ ንሰብ ክውንጅል ዘይኮነስ ወንጀሉ እዩ ክዓቅብ ዘለዎ። ብወንጀሉ ንኸይሕነቕ እዩ ክስተር ዝግብኦ። ግን ኣክንዲ ስተር ይግተር ኣሎ። ምግታሩ ኣበይ ከም ዘብፅሖ ክንዕዘቦ ኢና ወይ ክንሪኦ ኢና ማለት እዩ። ስለዚ እዚ ዝመስል። ሰላም ጀንዓወይ፣ ሰላም ኩልኹም ብምልኩም ኣብ ታሕቲ ዘለኹም። ሓፈሻዊ እዚ ዝግበር ዘሎ ናይ በርጌድ ንሓመዱ ኩልኹም ደለይቲ ፍትሒ ኩኑ፣ በርጌድ ንሓመዱ ኩኑ፣ ኣብዚ ዘለኹም ጨንፈራት ክትብገስ ኣለካ ኩልኻ። ከምዚ ሓውና ዝበለ ኣብ ርእሲ ኣሕዋትካ ዝስዕስዕ ናጽነት ደይብልካ፣ ኩለን ሃገራት ትሒተን ክኸዳ ከለዋ ንሳ ንበይና ኣንበልቢሎም ዝገብሩ ኣብ ርእሲ ሬሳታት ኣሕዋትካ ዝስዕስዑ መን እዮም? ደገፍቲ ህግደፍ እዮም። ገበነኛታት ዝሓቁፍ ዘለኻ ህግደፍ ጥራይ እዩ፣ ካልእ ነገር ኣይኮነን። ሓፈሻዊ ግን ሕጂ እንታይ ኢና ንገብር ዘለና? ኩልና ከይተዋጻጻዕና ወጽዓ ህዝብና ፈሊጥና ኣብ ጎድኒ እቲ ደላይ ፍትሒ ወይ ከዓ በርጌድ ንሓመዱ ክንኮን ኣለና። በርጌድ ንሓመዱ ናይ ህዝቢ እዩ፣ ናይ ዝተፈላለያ ምንቅስቃስ እዩ። በዚ ኣሚንኩም ከዓ እጃምኩም ኣበርክቱ። ክንጋዳዳዕ የብልና። ቀጺለ ናይ ሆላንድ ከምቲ ትሰምዖ ዘለኹም እዩ። ንዕለት